منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. أما بعد. ኣብቲ ዝሓለፈ ደርሲ ብዛዕባ ናይ ገዝወት በድር ተዛሪብና ነርና፣ ጠቒስና ነርና፣ ከመይ ገይሩ ረቢ ስብሓነ ወተዓላ ንልእስላም ወልሙስሊሚን ነስር ከም ዝሃቦም፣ ከመይ ረቢ ላዕሊ ከም ዝገበሮም ባዕደ ገዝወት በድር ጠቒስና ነርና። ሎሚ ድማ ከዛሊክ ኣብ ሸህር ረመዳን ካብቲ ገዘዋት ሙባረካ ኣነቢ ሰለላሁ ዐለይሂ ወሰለም ዝገበራ፣ ከዛሊክ ኣዐርዩ ነቲ እስልምና ኣሰናቢትዎ። ድሕሪ እዛ ገዝዋ እዚኣ ኩሉ ናስ ኣብ ዲን ላሂ ኣፍዋጃ፣ ኢዛ ጃአ ነስሩላሂ ወልፈትሕ ኢሉ ረቢ ስብሓነ ወተዓላ፣ ወረኣይተ ናሰ የድኹሉነ ፊ ዲን ላሂ ኣፍዋጃ። እዛ ገዝዋ እዚኣ ገዝወት ፈትሕ መካ። ጠብዓን መካ ኣነቢ ሰለላሁ ዐለይሂ ወሰለም ኣልመዲና ምስኡ ነይራ፣ ወገሊኡ ዓድታት እቲ ሃገረ ሰብ ዝነበረ ጥቕኡ ጥቓ መዲና የማን ጸጋም ምስኡ ነይሮም። ኩሉ እዞም ዓረብ እንታይ ይጽበዩ ነይሮም? ኣህል መካ እንታይ ክገብር እዩ እዚ ሰብኣይ እዚ፣ እዚ ልኡኸ ዝብል ዘሎ ሙሓመድ ሰለላሁ ዐለይሂ ወሰለም ልኡኸ ዝብል ዘሎ ሲ እንታይ ክገብር እዩ ምስቶም ብሄረተሰብ ናቱ፣ ምስቶም ኣህለ ልሓረም? ሊኣኑ መካ ኣብ ጃሂልያ ነይሮም፣ ኣብ ኩፍር፣ ኣብ ሽርክ ነይሮም። ላኪን መካ ወልሓረም መራ የኽብርዋ ነይሮም። ባዕድ ድሕሪ ምንታይ? ድሕሪ ሓዲተት ኣልፊል፣ ለማ ኣብርሃ ኣልሓበሺ መጺኡ ካብ መካ ሓራምዝ ሒዙ፣ ጅኑድ ሒዙ ንመካ ከፍርሳ ምስ ፈተነ፣ ረቢ ስብሓነ ወተዓላ ምስ ቀተሎ፣ ብጠይር ኣባቢል ገይሩ ቀቲልዎ፣ ኣሚትዎ። ንኩሎም ጅኑድ፣ ካብ ሸዓኣ ኩለ ልዓረብ ኣስበሐት ተኻፍ፣ ትፈርህ ካብ ኣህል ልሓረም። እዚ መካ እዩ፣ ረቢ ዝሕልዎ፣ ረቢ ዝሕልዋ እዩ እዛ ዓዲ እዚኣ፣ ረቢ ዝከላኸለላ እዩ። ስለዚ ሕጂ ወቶም ኣህል ልሓረም ቂማ ይገብሩሎም። ፈሕጂ ኩላቶም እንታይ ይጽበዩ ነይሮም? እንታይ ክገብር እዩ ምስ ሰቡ? እሶም ድዮም ከሕምቕዎ ወይ እሱ እዩ ከሕምቖም? ምእንታን ሓደ እዩ ዝረኣዩ፣ እንድሕር ኣሕሚቖሞ፣ ኸላስ፣ እስልምና ጠፊኡ ማለት እዩ። እቲ መልእኽቲ ዘምጽኦ ረሱሉላህ ሰለላሁ ዐለይሂ ወሰለም፣ ሙሓመድ፣ ክጠፍእ እዩ። እንድሕር እሱ ተዓዊቱ፣ እንድሕር እሱ ተዓዊቱ፣ ላኪን እንታይ ክኸውን እዩ? ኸላስ፣ ድሕሪኡ ክኣምኑ እዮም፣ ኣብ ዲንላሂ ኣፍዋጃ ክኣትዉ ማለት እዮም። في السنة الثامنة من الهجرة، النبي صلى الله عليه وسلم ነቶም ሰሓባ ናቱ ኣዚዝዎም። እሱ ድማ ሰበብ እንታይ እዩ? ንምንታይ ሰበብ ናቱ ንገዝወት መካ፣ ንምንታይ ፈትሕ መካ ኮይኑ ማለት፣ ኣብ ማእከል ረሱሉላህ ሰለላሁ ዐለይሂ ወሰለም፣ ኣብ ማእከል ቁረይሽ ስምምዕ ነይርዎም። ያዕኒ ሙዓሃዳ ፈሪሞም፣ ንክንድዚ ዓመት፣ ን10 ዓመት ኣብ ማእከልና ናብ ማእከልኩም ውግእ ከዕርፍ ኣው ክጸንሕ፣ ያዕኒ ስጋዕ 10 ዓመት ኣይንዋግአን። ምሳኹም ክኣቱ ዝደለየ፣ ምሳኻ ያ ሙሓመድ ሰለላሁ ዐለይሂ ወሰለም ክኣቱ ዝደለየ ምሳኻ ኸውን፣ ያዕኒ ኣይንትንክፎን ኢና። ምሳና ክኣቱ ዝደለየ ድማ ምሳና ኸውን፣ ኣይትንክፎውን ኢኹም። ወብዙሕ ብኑድ ነይርዋ ኣብቲ ሙዓሃዳ። ፈሕጂ በኒ በክር ዝበሃሉ ወበኒ ሰዓድ ኣظን ድሕር ዘይተጋገኹ። ኣልሙሂም ገሊ ሓደ ብሄረተሰብ ምስ ነቢይ صلى الله عليه وسلم ነይሮም፣ ሓደ ብሄረተሰብ ምስ ቁረይሽ። እቶም ምስ ቁረይሽ ዝነበሩ ጽልኢ ነይርዎም ቅድሚ ሕጂ ምስቶም ምስ ኣነቢይ صلى الله عليه وسلم ዝነበሩ። ፈንታይ ገይሮም መጺኦም ስላሕ መሳርያ ካብ ቁረይሽ ወሲዶም غدروا بالمعاهدة፣ እቲ ሙዓሃዳ ኩሉ ጥፊኦሞ ከይዶም ነቶም በኒ በክር ቀቲሎሞም። ሓታ ናብ ሓረም ንመካ ኣትዮም ሃዲሞም ምእንታን ኣብ መካ ስለ ኣብ መካ ዝኣተወ ኣይትንክፎን ነይሮም፣ ኣይቀትልዎን። ወላ ነብኡ ተቐተለ ኣብ መካ ተረኺብዎ ገድፎ ስጋዕ ዝወፅእ ካብ ሓረም። ወላኪን ደድሕሪኦም ኣርኪቦም ቀቲሎሞም። ፈሕጂ እቶም ምስ ረሱሉላህ صلى الله عليه وسلم ዝነበሩ እንዳጎዮ ከይዶም ንረሱሉላህ ከምቲ ዓህድ ዘሎ ዋዕዲ ዘሎ ምስኣኻ፣ እንሱርና ከምዚ ገይሮም ቀቲሎምና ኢልዎም። ቃለ ኣብሽሩ ኢልዎም። ካብ እዚ እቲ ሰበብ ናይ ገዝው መካ ኮይኑ ሽዑ ኣቡ ሱፍያን መጺኡ ክልምን ከብል፣ ላኪን ረቢ ኣነቢ صلى الله عليه وسلم ገጽ ኣይሃቦን። ተመሊሱ ሽዑኡ እንታይ ገይሩ? ኣነቢ صلى الله عليه وسلم ሓቢኡ ኣይነገሮምን፣ ያኒ ኣይፍለጦምን ነቶም ሰብ። ከኣኑ ራይሕ ኢላ መካ ከምዚ ናብ ካልእ ዝኸይድ ኣምሲሉ ናብ መካ ኸይዱ في السنة الثامنة من شهر رمضان ኣብ ሰነት 8 من الهجرة في شهر رمضان ذهب النبي صلى الله عليه وسلم إلى غزو مكة. ونلاحظ في الغالب صحابة النبي صلى الله عليه وسلم ኣብዚ غዝዋ እዚ ጸይሞም ይውዕሉ፣ ገሊኦም ድማ ይፍጥሩ። ፈእቲ ሸህር ረመዳን እንታይ ንርዳእ? ናይ ምብላዕን ምስታይን ምድቃስን ጥራሕ ኣይኮነን። ገሊኦም ረመዳን ተጸይሙ ኸላስ ሙሉእ መዓልቲ ደቂሱ ውዕል። ካብ ኣሱብሒ ድእዝን ኣሱብሒ ተሰጊዱ ሰጊዱ ካብ ሽዑኡ ስጋዕ ዓስሪ ትስእ። ኣሕያነን እቲ ሰላዋት የሕልፎ። ሰላት ዙህር ኣይሰግድ፣ ሰላት ዓስር ኣይሰግድ። ድሕሪ ዓስር ቅድሚ መቕሪብ ይትስእ፣ ሽዑ ጸይመ ኢሉ የፍጥር ማለት እዩ። ወላኪን ሰሓበት ነቢ صلى الله عليه وسلم ከምዚ ነይሮም ንጂሃድ ፊ ሰቢልላህ፣ ንውግእ፣ ንስራሕ፣ ንጠቕምታት ይገብሩ ነይሮም ወላ ጸይሞም እንከለዉ። ፈሻህድ ኸላስ ኣነቢ صلى الله عليه وسلم ሰሓባ ናቱ ሒዙ ከይዱ ንመካ፣ ፈትሒ መካ፣ ፈትሒ መካ ኮይኑ ኣብዚ ፈትሒ መካ ጠብዓን ሓወለት ቁረይሽ ሙሳልሓ ክትገብር ከተብሎ ኣብይዎም ነቢ صلى الله عليه وسلم። ፈሕጂ ኣቡ ሱፍያን መጺዎ እሞ ኣነ እንታይ ትህበኒ ኢልዎ። ቃል النبي صلى الله عليه وسلم እንታይ ኢልዎ? ዋዕዲ ሂብዎ፣ من دخل دار أبي سفيان فهو آمن ኢልዎም። ያኒ ንሕና ክንኣትው ኢና ሕጂ ገዛኻ ዝኣተወ፣ ኣምን እዩ፣ ኣማን ኣለዎ ኢልዎ። وما تغني داري عنهم قال من دخل بيته فهو آمن፣ ገዝኡ ዝኣተወ فهو آمن። ያኒ ሓደ ዘይተዋጋኣና ስላሕ ሴፍ ናቱ ኣልዒሉ ዘይተዋግአ ምሳና ኣምን ኢልዎም عليه الصلاة والسلام። እዚ ማለት እዩ من دخل دار أبي سفيان، من دخل داره، من دخل الحرم أو عند مكة الكعبة فهو آمن ኢልዎም عليه الصلاة والسلام أو كما قال። فبعدين ኣብዚ ፈትራ እዚ ድማ ኻልድ ብን ልወሊድ رضي الله عنه ኣብ እስልምና ኣትዩ ነይሩ። ሕጂ እሱ ሓላፋይ ናይቶም ፉርሳን፣ እቶም ፈረስ ዘለዎም ምስኣቶም እሱ ፋርስ እዩ ነይሩ። ብጂሃ ኣትዮም፣ ብዝተፈላለየ ሸነኻት ንመካ ኣትዮም። በዚ ቃኢድ መንሽሙ ነይሩ ኻልድ ብን ልወሊድ፣ በቲ ድማ ኣነቢ صلى الله عليه وسلم፣ በቲ ካልእ እቶም ሰሓባ ቁሩብ ቂታል ረኺቦም። ከምዚ ሰፍዋን ብን ኡመያ ወገሊኦም ክዋግኡ ፈቲኖም፣ ላኪን በቲ እቶም በራዩ ናቶም ዝነበሮም ብኦም ገይሮም ተዋጊኦም፣ ዝተቐተለ ተቐቲሉ፣ ዝሃደመ ሃዲሙ። ومكة كلها استسلمة، مكة كلها استسلمة تحت حكم النبي صلى الله عليه وسلم. وهكذا النبي صلى الله عليه وسلم ሽዑ ክኣቱ ከሎ፣ دخل እንታይ ይብሉ? وهو على بعيره على ناقته፣ ኣብቲ ግመሉ ተሰቒሉ፣ مطأطئ الرأس፣ ድንን ኢሉ። ድንን ኢሉ ሽክሪ ንረቢ ስብሓነሁ ወተዓላ፣ ንረቢ ኣኽቢሩ። ኩሉ ሻዕ እቲ እስላማይ ረቢ ክህበካ ከሎ፣ ነስር ክህበካ ከሎ፣ ኣው ዝኾነ ተንሱበ ልኣምረ ኢለላህ፣ ረቢ ሓጊዝኒ፣ ረቢ ሂብኒ፣ ረቢ ጌርለይ። والجهاد كذلك، الله سبحانه وتعالى يقول لنبيه في غزوة بدر: وما رميت إذ رميت ولكن الله رمى. ስኻ ሰበብ ኢኻ እምበር ነርካ፣ እቲ ነስር ካባኻ ኣይኮነን። والله جل وعلا يقول: إن تنصروا الله ينصركم. መን እዩ እቲ ነስር ዝህብ? ረቢ እዩ ዝህብ። ያዕኒ ስኻ መሳርያኻ በዚሑ፣ ሓይልኻ ኣቢሉ ኣይኮንካን ተንተስር። እንታይ ደኣ መንገዲ ረቢ ሒዝካ፣ قمت تنصر الله سبحانه وتعالى። ንስሪ ንረቢ ኢልካ ተጓዒዝካ፣ ተበጊስካ፣ ረቢ ድማኒ ነስሪ የውረደልካ። فالنبي صلى الله عليه وسلم ድንን ኢሉ ኣትዩ፣ ሽዑኡ መጀመርታ ነገር ዝገበሮ بعد فتح مكة፣ ንመካ ክኣቱ ከሎ፣ ነቲ ሓወልትታት፣ 360 ሓወልቲ ኣብ ማካ ነይሮም፣ حول الكعبة። ነቲ ካዕባ ኣካቢቡ፣ ገሊኡ ኣብ ውሽጢ ካዕባ ብዝተፈላለየ ኣስማት። فالنبي صلى الله عليه وسلم መጀመርታ ነገር ዝገበሮ ነቲ ሓወልትታት ኣፍሪስዎ። እንታይ እንዳበለ? جاء الحق وزهق الباطل إن الباطل كان زهوقا، أو كما قال عليه الصلاة والسلام. ከምኡ እንዳገበረ ነተን ሓወልትታት ኣፍሪስወን፣ ነተን ኩለን 360 ሓወልቲ ኣፍሪስወን عليه الصلاة والسلام። ወዚ ድማ ካብቲ ሕክመት عليه الصلاة والسلام ተረኣና። ኣብኡ 13 ዓመት ተቐሚጡ፣ ድሕሪኡ ድሕሪ ሂጅራ 8 ዓመት፣ ወኩፋር ቁረይሽ ሙሽሪኪን ወቲ ኣስናም እንዳረኣየ ሱቕ ኢሉ ስጋዕ ክእለት ሓይሊ ዝገብር፣ ሽዑኡ ኣብቲ ወቕቱ ነቲ ሰነም ኣፍሪስዎ፣ ነቲ ኣስናም ኣፍሪስዎ። ድሕሪ እዛ ፈትሒ መካ خلاص النبي صلى الله عليه وسلم ኢልዎ፣ መካ عادت كما كانت حراما كما حرمها إبراهيم። እንድሕር ሓደ ረሱሉላህ ተቓቲሉ ኢልኩም ይብል النبي صلى الله عليه وسلم، إذا قال أحدهم أن الرسول صلى الله عليه وسلم فتح، قال إن الله أذن لرسوله ولم يأذن لك። ንረሱል ረቢ ንረሱሉ ፍቓድ ሂብዎ እዩ፣ ንዓኻ ድማ ፍቓድ ኣይሃበካን። فهي حرام إلى يوم القيامة ይብል عليه الصلاة والسلام። ሽዑኡ بعده نزلت عليه النبي صلى الله عليه وسلم سورة إذا جاء نصر الله والفتح، فتح مكة، ورأيت الناس يدخلون في دين الله أفواجا። ሽዑ እዞም ኩሎም ዓረብ ኣብ ጀዚራ ዝነበሩ በብ ተኣኪቦም ኩላቶም በብብሄራቶም ከስልሙ ኣትዮም። أفواج ብዙሓት። فسبح بحمد ربك واستغفره إنه كان توابا። እንታይ ማለት እያ እዚ ይብሉ ሰሓባ ወዑመር ብን ኸጣብ ወብን ዓባስ፣ እዚኣ نعي لرسول الله، يعني فسبح بحمد ربك واستغفره إنه كان توابا። خلاص ድሕሪ ፈትሒ መካ ሞትካ ቀሪቡ እዩ፣ ተቐረብ፣ ተስቢሕ ኣብዝሕ፣ ዒባዳ ኣብዝሕ፣ ስለ ናብ ሞት ናብ ዓዲ ኣኺራ ክትከይድ ኢኻ፣ ተቐረብ ኢልዎ ረቢ ስብሓነሁ ወተዓላ። ከምቲ ኣሰሓባ ነዛ ሱራ እዚኣ ድፈሰርዋ፣ نسأل الله سبحانه وتعالى أن ينصر الإسلام والمسلمين وأن يردنا إليه ردا جميلا. اللهم اغفر ذنوبنا واستر عيوبنا وتقبل صيامنا وقيامنا وسائر أعمالنا. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبل منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.